سلام زخبركم تخاتلتنا على channel كم يكنيهم لمون كم لمود نعخم زبلنا مدب حيزنا متسنا لنا نالو مدبنا نعبلادنت أيهوداوين أب استفلا عودتات بفلاي أب فاينانساون بوليتيكاون زلوهم تلوا اتدهسس حتصارن غلاتيتن فيديو نباهم نبلا. What are they doing that causes them to be disproportionately successful? What are we doing? I think a real focus on education, no different than a lot of the Asian societies. Kid doesn't go to university, what? You know, when I was a kid, if you weren't a professional, what? You didn't go to law school, you're not medical school, at least become an accountant. That was my fallback if I didn't get into law school. That's everybody's fallback, I think. No disrespect to any of the accountants, but that's everyone's fallback. أبز حلف عمد زوجة تبتاب قطر بزه أيهوداوين عسد حمشنت بشمونت مليون كم دبتها زكري. كابزيم أتم شوعات نت بثلاثة مليون أوش تهاجرهم مالت أب إسرائيل زقمات خوينهم أتم استرفوا شمونت نت بحمشة مليون دما أب استفلا له هاجرات عالمنا ينبرم. أو أمريكا زلوا أيهوداوين كوابي شديش نت بثلاثة مليون أبيلم زوجة خوينهم كم حبرة سب أب محبرهم بوليتيكاون نتفتات بتمرد تحبيرهم ناس حدما ينبرم. عبيت التكالات عالمنا كم بعل فيسبوك جوجل كم ونوري مشت بون زخنة ستاربكس قال كابتن بايهوداوان والكسبات استمسرتا كونا انكلوا ببوانو كاب استفراليو ግለሰባትን تكالاتن تعديغن اب ايد ايهوداوان زاتوا تكالاتون مالا يبلن بزي كازي اتننويح زمنات بسدتن شجراتن كحلفو زغددهم اقاوما بوليس عالمنا نابز حجبت يحوزلو مسلي مالت نابناتهم ربحا كقيرو بزح واغا اخفيلومي ابز غزي زي اب ناي معرباوان بوليتيكا روي صلوا زغبرو زلو حبرتسبن ترينا ايهوداوان ترايوم كبال يكال أمودا زلعلي الناس تقصنايو حيلي بخميتو قاصاصيرهم أيهوداوያን ድሕርቲ ንኽሓዊ ነዊሕ ዝወሰደ ቁስሊ ሽግራቶም በቐጥታ ናብ ትምህርቲ ዓለም ዘተኮረ ስትራቴጂዮም ተጠቂሞም ትምህርቲ እቲ ሓደን እንኮን መፍትሕ ሽግሮም ከም ዝኾነ ኣመደምደምታ በፂሖም ዘዝ መፀ ወለዶ ከዓ ትምህርቲ ከም ግዴታኦም ብምውሳድ ኣበርቲዖም ቀጸልዎ ኣብዚ ግዜ እዚ ኣብ ቢዝነስን ፖለቲካን ዘለዎም ንቕሓት ድማ ውጽኢት ናይቲ ንዘመናት ነተቐባበሉሉ ክመፁ ዝጸንሑ ባህልን ንትምህርቲ ዝህብዎ ዋጋ ምዃኑ ይፍለጥ ኣብ ግዜ ስርዓት ሂትለር ኣይሁዳውያን ካብ ዝተፈላለዩ ናይ ሃይ ስኩል ይኹን ዩኒቨርሲታት ትምህርቲ ዕድላት ተኸልኪሎም መንባሮም ዝፍለጥ እዩ ካብ ዋንነት መሬት ኮነ ትካሉን እጉዳት መንባሮም ታሪኽ ይዘንቱ ኣይሁዳውያን ዶክተር ብዘይካ ንኸምኦም ዝኣመሰሉ ሰባት ንኻልኦት ዓሌት ናይ ሕክምና ሓገዝ ይኹን ምኽሪ ከይልግሱ ዝኾነ ኮሜድያን ኣብ መድረኽ ደይቡ ህዝቢ ከዘናግዕ ከይፍትን ኣብ ዝተፈላለዩ ጽፍሕታት ኮይኖም ዝሰርሑ ዝነበሩውን ብናይ ሂትለር ትእዛዝ ኩሎም ስልጣኖም ኣረኪቦም እዮም ነዚ ታሪኽ ምርኩስ ብምግባር እቲ ባህጊ ናይ ምውናን ትካላትን ምጭባጥ ናይ ፋይናንሳዊ ነፃነትን ጋህደ ክገብርዎ ተበገሱ እንሆ ድማ እዚ ኩሉ ሓሊፉስ ኣብ ዝተፈላለዩ ሴክተራት ከም ሲኢኦን ኣካየድቲ ስራሕን ኮይኖም ይሰርሑ ኣይሁዳውያን ክነቲ ኣብ ሃገሮም ዘለዎም ዓብላድነት ኣብ ፖለቲካ ምዕራባውያን ሃገራት እውን ጽልዋ ካብ ዝፈጥሩ ሕብረተሰብ እቶም ቀንዲ እዮም ኣብ ጽፍሕታት ላዕለዋይ ቤት ፍርዲ ኣሜሪካ ሴኔተርስ ኣብ መኸርቲ ሰበስልጣን ገለ ካብቲ ብኣይሁዳውያን ተዓብሊሉ ዝነበረን ዘሎን ምዃኑ ድማ ይንገረሉ ኣብ ዓዲ እንግሊዝ እውን እንተኾነ ብተመሳሳሊ ጽልዎኦም ጸብለሊሉ ከም ድረአ ይፍለጥ ኤዲ ሚሊባንድ ሓደ ካብቶም ብዙሓት ኣብ ፖለቲካ ዓዲ እንግሊዝ ከም ኣባል ፓርላመንት ኮይኑ ዝሰርሐ ንረብሓ እስራኤል ዝደፍእ ፍሉጥ በዓል ስልጣን ክኸውን እንከሎ ካልኦት ብድሕሪ መጋረጃ ኮይኖም ንመራሕቲ ጸቕጥ እናፈጠሩ ንሕብረተሰቦምን ሃገሮምን ንቕድሚት ዘሰጉሙ ውሳኔታት ንኽውሰን ዓቢ እጃም የበረክቱ The greatest transformation that took place in the life of the Jewish people with the establishment of the Jewish state was in restoring the capacity of Jews to defend ourselves. This is a tremendous change. And mind you, that's been possible because of Jewish unity. Because when we stand united, we can deal with anything, with any challenge. And I see this meeting as an expression of Jewish unity and solidarity in the face of great challenges. ኣብዚ ግዜ እዚ ሓይሊ ሶሻል ሚድያ እቲ መወዳደርቲ ዘይተረኽቦ ሓደ ካብቲ መሳርሕ ምዕራባውያን ኮይኑ ንሪኦ ዘለና ሓቂ እዩ ልክዕዩ ናብ ግቡእ መዓላን ተውዒልካዮ ኣዝዩ ብዙሕ ፍልጠትን ረብሓን ክርከበሉ ይከኣል እዩ ብኣንጻሩ ድማ ሕብረተሰብን ሃገርን ክዕኑ ዝኽእል ሓይሊ ከም ዘለዎ ምዝካር የድሊ ንምንታይ ንጥቀመሉ ግን ኣባና ጥራይ ዝምርኮስ ኣብ መጻጻ ሶሻል ሚድያ ምስ ምምዕባል ኢንተርነት ዝጀመረ እኳ እንተኾነ ሕጂ ግን ኪንዮቲ ንደቂ ሰባት ከገልግል ኢሉ ዝጀመረ ዕላማ በአንጻሩ ሰባት አገልገልቲ ወይ ጉዙአት ናይ ዝመሳርሕ ኮይኖም ኣብ ትሕቲ ቁጽጽር ናይ ዝምዕባለ ይርከቡ ላዕለዎት ኣካየቲ ናይዘን ኣብ ሶሻል ሚድያ ዝነጥፋት ትካላት ንኣህዛብ ዓለም ብዝደለይዎ ኣንፈት ከማእዝነዎ ኣይጽገሙን ብዛዕባ ዝደለይዎ ኣጀንዳ ኣብ ሓንጎል ሰባት ብቐሊሉ ከስፍርዎ ከም ቀደም ሓይልን ጉልበትን ምጥቃም ኣይልየምን ሶሻል ሚድያ እኹልን ትሩፍን መሳርሒ ስለ ዘለዎም እዞም ነዘን ትካላት ዘመሓድረወንን ዝውንንዎን ሰባት ኣይሁዳውያን ምዃኖም ዝፍለጥ ኮይኑ
ወናን ፌስቡክ ዋትስኣፕ ሜሴንጀር ኢንስታግራም ዝኾነ ማርክ ዛከንበርግ ሓደ ካብቶም ብዙሓት እዩ ብዘይ ካዚ እቲ ዝዓበየ ኣፍራይ ፊልምን ሙዚቃን ዝኾነ ሆሊውድ በዞም ሰባት ከም ዝካየድ ይንገረሉ ቅድሚ ዝተወሰነ ኣዋርሕ ህቡብ ደራፋይን ናይ ቢዝነስ ሰብን ዝኾነ ካንየ ዌስት ምስ ተወለድቲ ኣይሁድ ዝኾኑ ጠበቓታቱ ብስራሕ ምኽንያት ስለ ዝተባእሰ በኣልማማ ኣብ ልዕሊ ኣይሁዳውያን ኣሉታዊ ዘረባታት ዘርጊሕ ነይሩ ንሆሊውድ ሓዊስካ ማዕከናት ዜና ናይ ፋሽን ብራንድስ ናይ ስፖርት ክለባት ሶሻል ሚድያ ካምፓኒታት ዝለዓሉ ጠበቓታት ቤት ፍርዲ ኮታስ ኣዝዩ ብዙሕ ዓውዲ ብኣይሁዳውያን ተዓብሊሉ ከም ዘሎ ደስ ዝበሎም ውሳኔታት ከም ዘሕልፉን ኣቃሊዕ መንባሩ ይዝከር ናይ ዝግብረ መልሲ ድማ ብቢልዮን ዝግመት ገንዘብ ካብ ባንክ ኣካውንቱ ከይንቀሳቐስ የእጊደሞ መንባሮም ናይ ቀረባ ተዘክሮ እዩ Okay, so this right here is a chart of Universal Studios, 20th Century Fox, ABC News, CBS, CBS News, Columbia Pictures, Warner Brothers, ESPN Sports, Fox News, Washington Post, Metro Goldwyn Mayer, MTV Music Television, Nickelodeon, USA Today, Wall Street Journal, Comedy Central, NBC Entertainment, Google, what else do we have? Disney, ABC Kids and Family, YouTube, Los Angeles Times, Discovery Network, Paramount Pictures, Facebook, Huffington Post, Yahoo, Marvel, Hulu, Cosmopolitan, Time, Touchstone, Associated Press, Pixar, Miramax, HBO, New York Post, LucasArts, MSNBC, DreamWorks Animation. Now the thing is I skipped over maybe about 5 of them because it was just unclear on this list. The red are the executives that are Jewish at these companies. The thing about the red hat that drove me to a point of exhaustion, which was misdiagnosed by I'm not going to say what race, what people, doctor, and what hospital, and what media went to. We know I can't say that. It was a Jewish doctor. ነዚ ምልከት ቪድዮ ኣብ ቀረባ ግዜ ክንዝርግሓልኩም ምዃና በዛ ኣጋጣሚ ንሕብር ዓበይቲ ናይ ኢንቨስትመንት ባንክታት ከም ጎልድማን ሳክስ ብላክ ሮክን ብጅዊሽ ዝውነን ኮይኑ ኣብ ፋይናንስ ሴክተር ላዕለዋይ ኢድ ሒዞም ነቲ ኣብ ዎል ስትሪት ናይ ፋይናንስ ማእከል ዝግበር ንግዲ ብሒቶሞ ይርከቡ ኣይሁዳውያን ነንሕዶም ኣዝዩ ምስማዕ ዘለዎም ኮይኑ የሕሊፎን ዘይወሃሃቡ ሓቢሮም ድሰርሑን ደዓብዩን ሕብረተሰብ እዮም ሓደ ኣይሁድ ንእሽተይ እውን እትኹን ድኳን ምስ ዝኸፍት ኩሎም ካብ ቀረባን ርሑቑን ንዕኡ ንምድጋፍ ብምባል ክሕንሽሹ ይመፁ ክሳብ ዝደላደል ድማ ካብ ጎኑ ኣይፍለዩን ቢዝነስ ንኽጅምሩ እንዳተደጋገፉ ነቲ ዓውዲ ከዕብልልዎ ይፅዕሩ ብገንዘባዊ ሓገዛት ይረዳድኡ ኮታስ ካብኦም ናብኦም ብምግባር ይዓብዩ መበገሲ ናይ ዝኹሉ ዕብየትን ምስምማዕን ድማ ትምህርቲ ምዃኑ ኩሉ እቲ ሕብረተሰብ ይሰማማዓሉ ብዘይ ትምህርቲ ኣይምተረዳድኡን ኣይምነቑሑን ኣይመሓየሉን እውን I think there are two reasons why Israel as a country and the Jewish people as a nation have been successful over the years. The first is that at our center, at the core of our people, is scholarship, is our tradition, is the Torah. And that's something that we all can wrap ourselves around and keep at the focus of scholarship, of growing as a people, of educating ourselves. It's very important. زخبركم تعزبتي نايلو مدبنا نزي مسل نيرو أبزا فيديو زولكم حساب أبوتا كومنت كدفلنا نابقالو كتبت حدما لايك مقبارا يترسعو بروكنا